ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ንሎሚ ሰኑይ 19 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንዲ ነጥብታቱ። ኣብ ንኡስ ዞባ ቁርደት ጥዕና ጥሪት ንምውሓስ ዝወሃብ ኣገልግሎት ጽቡቕ ውጽኢት ተረኺቡ። ኣብ ንኡስ ዞባ ጊንዳዕ ቁጽሪ ኣብያተ ትምህርቲ ብ17 ዕጽፊ ዕቤት ኣመዝጊቡ። ኣብ ንኡስ ዞባታት ሰረጀቓን ጸጸራትን ወፈራታት ልምዓት ይሰላሰል ኣሎ። ኣብ ግብጺ ብሓደጋ ባቡር ምድሪ ብውሕዱ 11 ሰባት ከም ዝሞቱ ተገሊጹ። ኣብ መንጎ ሩስያን ሪፖብሊክ ቼክን ዲፕሎማስያዊ ዘይምቅዳው ከይፍጠር ተሰጊኡ። ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 261,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ኣብ ንኡስ ዞባ ቁርደት ጥዕና ጥሪት ንምውሓስ ዝወሃብ ኣገልግሎት ጽቡቕ ውጽኢት ይርከቦ ከም ዘሎ ካብ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ብዛዕባ እዚ ወኪል ኤሪና ሓጅ ሜጀር ዘዳለዎ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ኣብ ንኡስ ዞባ ኣቑርደት ዝወሃብ ስሩዕ ኣገልግሎት ሕክምናን ዝካየድ ወፍሪ ክታበትን ጥሪት ጥዕነአን ተዋሒሱ ዝህብኦ ምህርቲ ብዓይነትን መጠንን ክብ ንኽብል ጽቡቕ ኣስተዋጽኦ ይገብር ከም ዘሎ ተሓቢሩ። ብመሰረት ሓበሬታ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ቴድሮስ ገብረማርያም፣ ኣብቲ ንኡስ ዞባ ኣስታት 360,000 ጥሪት ክህልዋ እንከለዋ፣ ሚኒስትሪ ሕርሻ ብነጻ ብዝህቦ ሕክምናዊ ኣገልግሎትን ክታበትን ካብ ዝተፈላለዩ ግዳማውን ውሽጣውን ሕማማት ነጻ ኮይነን ብጽቡቕ ይስስና ኣለዋ። ኣብ ንዞባና 359,940 ጥሪት ኣለዋ ማለት እዩ። እዚአን ሕጂ እንታይ እየን? ግመል፣ ከብቲ፣ ኣጣል፣ ኣባጊዕ ከምኡውን ዶሮትን ማለት እዩ። ሕና ናይዘን ጥሪትና ብዝምልከት ሓደ እቲ እዋናዊ ምክትታል ብኪላታት ኣብቲ እንስሳ ዳህሳስ ኮለላ ተገይሩ እቲ ዝግበአን ይወሃበን እዩ ማለት እዩ። ሓደ እቲ ናይ ዓመታዊ ንገብሮ ናይ ክታበት መስርሕ እዩ። ብኻልኣይ ደረጃ ከዓ እቲ እዋናዊ እቲ ዝረአ ዘሎ ሕማማት ኣብ ገለ ለም ለበዳ ነገር ክኣቱ ከሎ ብቕልጡፍ ኣብቲ ቦታ ተረኺብና እቲ ናይ ዳህሳስ ናይቲ ሕማም ተገይሩ መነጸርታ ተገይሩ እቲ ሕክምናዊ ሓገዝ ይወሃቦም። ሰብ ሞያ ጥዕና እንስሳታት ዝህብዎ ሞያዊ ምኽርን ኣስተምህሮታትን ንቕሓት ወነንቲ ጥሪት ኣብ ኣገዳስነት ስሩዕ ክታበትን ካልእ ኣገልግሎታትን ኣብ ምብራኽ ልዑል ተራ ከም ዘለዎ ዝጠቐሰ ኣቶ ቴድሮስ፣ ቁጽሪ ናይቶም ጥሪቶም ብስሩዕ ዘኽትቡን ካልእ ሕክምናዊ ኣገልግሎት ዝረኽቡን ወነንቲ ጥሪት እናዓበየ ምምጽኡ መርኣያ ናቱ ምዃኑ ብምሕባር፣ ጥሪት ዝግልገላሉ መግሃጫታትን ሕዛእትታትን ምኽላል፣ ንጥፈታት ምዕቃብ ሓመድን ማይን ምስልሳል፣ ከምኡውን ከዘንቲ ማይ ምህናጽ ጎኒ ጎኒ እቶም ሕክምናዊ ኣገልግሎታት ክትግበሩ ተላብዮም። ከመሓላልፎ ዝደሊ ለበዋ እንታይ እዩ? ኣብቲ ህጡር ክራማት ዝርከብ እኹል ናይ ሳዕሪ እቶት ሓረስቶት ነዚ ተገንዚቦም ኣብ እዋኑ ሳዕሪ ዓጺዶም ነቲ ዝመጽእ ሓጋይ ክኽዝኑ ከም ዘለዎም እየ መልእክቲ ዘምጽእ። ኣቶ ቴድሮስ ኣብ መወዳእታ፣ ሓረስቶት ብሓፈሻ፣ ወነንቲ ጥሪት ድማ ብፍላይ ኣብ ከባቢኦም ዘሎ ጸጋታት ብውሕሉል ኣገባብ ክጥቀሙሉን ኣብ እዋን ቀውዒ ሳዕርን ተረፍ ምህርትን ናይ ምእካብ ልምዲ ከማዕብሉን ብምዝኽኻር፣ ኣብ ጥሪት ብዛዕባ ዝረኣዩ ሕማማት ቅልጡፍ ሓበሬታ ከመሓላልፉ ጸዊዑ። ኣብ ንኡስ ዞባ ጊንዳዕ ማሕበራዊ ኣገልግሎት ንምስፋሕን ንምምዕባልን ብዝተገብረ ገዚፍ ወፍሪ፣ ቁጽሪ ኣብያተ ትምህርቲ ብ17 ዕጽፊ ከም ዝዓበየ ተገሊጹ። ወኪል ኤሪና ኢብራሂም ነፋዕ ብመልክዕ ዜናዊ ጸብጻብ ንዘዳለዎ ትሕዝቶ ሳምራዊት ሊብያ። ኣብ ንኡስ ዞባ ጊንዳዕ ማሕበራዊ ኣገልግሎታት ንምምዕባልን ናብ ኩሉ ከባቢታት ንምብጻሕን ኣብ ዝሓለፈ ናይ ናጽነት ዓመታት ብዝተገብረ ገዚፍ ወፍሪ፣ ቁጽሪ ኣብያተ ትምህርቲ ብ17 ዕጽፊ ዕቤት ኣመዝጊቡ። ብመሰረት ሓበሬታ ኣመሓዳሪቲ ንኡስ ዞባ ኣቶ ዑመር ይሕያ፣ ቅድሚ ናጽነት ካብ ሰለስተ ዘይበዝሓ ዝነበራ ኣብያተ ትምህርቲ፣ ኣብዚ እዋን እዚ ካብ መዋእለ ህጻናት ክሳብ ካልኣይ ደረጃ ናብ 51 ክብ ክብላ እንከለዋ፣ ቁጽሪ ተመሃሮ እውን ብኡ መንጽር ከም ዝዓበየ ክፍለጥ ተኻኢሉ ኣሎ። ኣብ ነፍሲ ወከፍ ከባቢታት ሕክምና ምስ ተተኽለ፣ ቤት ትምህርቲ ምስ ተተኽለ፣ ካልእ ካልእ ናይ ማይ ዝስተ ጽሩይ ማይ ምስ ተተኽለ፣ እቲ ሕብረተሰብ ኣብቲ ከባቢ ክጥርነፍ ግዴታ ኮይኑ ማለት እዩ። እዚ ሓደ ካብቲ ጻዕሪ ናይቲ መንግስቲ ዝተኻየደ፣ ዝተገብረ ወይ ከዓ ዝተዋደደ ናይ ዝተፈላለየ ዓይነት ጽላት ስራሕ ዘምጽኦ ጉዳይ ክኸውን እንከሎ፣ ንኣሽቱ ቁሸታት እውን ፋሕ ኢለን ዝነበራ ዳርጋ መብዛሕትኣን ኩለን ተጠርኒፈን ኣብ ሓደ ከባቢ ዝርከባሉ ኩነታት፣ ኣብቲ ምምሕዳር ከባቢኣን ተጠርኒፈን ይኸዳ ኣሎ ዘለዋ ኩነታት ተፈጢሩ ኣሎ ማለት እዩ። ኣቶ ዑመር ምስ ኤሪና ኣብ ዘካየዶ ቃለ መሕተት፣ ኣብ ጥዕናዊ መዳይ ብዝተገብረ ገዚፍ ወፍሪ እውን ኣብዚ እዋን እዚ ሓደ ዞባዊ መኮሲ ሆስፒታል፣ ሓንቲ ማእከል ጥዕናን ሸሞንተ መደበራት ጥዕናን ተዋዲዱ ህዝቢ ዝምስገን ኣገልግሎት ይረክብ ከም ዘሎ ብምጥቃስ፣ ብፍላይ ኣብ ክንክን ኣደን ህጻንን ከምኡ እውን ምንካይ ተርእዮ ተመሓላለፍቲ ሕማማት መሰረታዊ ለውጢ ተመዝጊቡ ከም ዘሎ ኣብሪሁ። ንቐረብ ጽሩይ ዝስተ ማይ ብዝምልከት ድማ፣ 75 ሚእታዊት ህዝቢ ንኡስ ዞባ ጊንዳዕ ጽሬቱ ዝተሓለወ ማይ ከም ዝሰቲ ዝሓበረ ኣቶ ዑመር፣ 50 ሚእታዊት ካብ ነበርቲ ከተማ ጊንዳዕ ኣብ ኣባይቶም ብዝተዘርግሐ መስመራት፣ ኣብ ገጠራዊ ክፋል ድማ ካብ መዐደሊ ነቑጣታት ይሰትዩ ከም ዘለዉ ኣረዲኡ። ኣብ ትሕቲ ቅርጺ ከኣ ብቕጥራን ዝተለበጡ ድሕሪ ናጽነት ዝተሰርሑ መስመራት ጋሕቴላይ ሽዕብን ጋሕቴላይን ሰረጀቓን ምስቶም ነባራት ካብ ጊንዳዕ ንኣስመራ፣ ካብ ጊንዳዕ ንባጽዕን ዝተዘርግሑ ቀንዲ መስመራት፣ ከምኡ እውን እናሰፍሐ ዝመጽእ ስፍሓት ጀራዲን ተደሚሮም ኣብ ማሕበራዊ ቁጠባዊ መዳያት ልዑል ኣስተዋጽኦ ይገብሩ ከም ዘለዉ ኣቶ ዑመር ብተወሳኺ ኣፍሊጡ። ኩለን እተን ምምሕዳር ከባቢታት ተራኺበን ኣለዋ። ዕድል ናይ መጓዓዝያ ከኣ ኣለወን ማለት እዩ። ሓደ መስመር ካብ ኣስመራ ክሳብ ባጽዕ ዝኸይድ ኣለና፣ እቲ ሓደ መስመር ከኣ ንሽዕብ ዝኸይድ ኣለና፣ እቲ ሓደ መስመር ከኣ ሰሜናዊ ባሕሪ ዝኸይድ ኣሎ። እተን ዝበዝሓ ምምሕዳር ከባቢታትና ከኣ ካብዚ መስመር እዚ ወጻኢ ብዙሕ ህዝቢ የብልናን። ኩሉ ተጠቃማይ ናይዚ መስመር እዚ እዩ። መጓዓዝያ ናይ ሓራት ወይ ከኣ ኣውቶቡሳት ናይ ሓራት ኣብኡ ከም ዝኣትዋ ኮይኑ ተጠቀምቲ ናይቲ መጓዓዝያ መስመር ኮይኖም ኣለዉ ማለት እዩ። ዳግም ተወዲቡ ንጥፈታቱ ካብ ዝጅምር 10ይ ዓመቱ ዘቑጸረ ሃማደአ ጨንፈር ሽወደን ኣብ ምሕያል ውዳቤታቱ ዘተኮረ ዘተ ኣካይዱ። ኣብዚ ብቐዳም 17 ሚያዝያ ብማንዛ ዝተኻየደ ዘተ ኣብ 17 ከተማታት ሽወደን ማለት ስቶክሆልም፣ ኡፕሳላ፣ ኡሩብሩ፣ ዩተቦሪ፣ ስካራ፣ ሊንሾፒንግ፣ የቭለ፣ ዮንሾፒንግ ኦነቢ፣ ኡመዮ፣ ሉንድ፣ ማልሞ፣ ስቲንሆልም፣ ስሞላንድ፣ ኤስክልሳቱን፣ ፍሌን፣ ሙታላ፣ ስተርሹን፣ ዶኦቪክ ዝርከባ ኣባላት ከምኡውን ካልኦት ኣካላትን ዕዱማትን ተሳቲፎም ነይሮም። ኣብቲ ኣጋጣሚ ጥርናፈ ኣብ ሃማደአ ብልጫታቱን ረብሓታቱን ዝብል ዓውደ ዘተ ምስ መንእሰያት ከም እተኻየደ ካብቲ ቦታ ዝበጽሓና ሓበሬታ የነጽር። ኣብ 1954 ዝተመስረተት ቤት ትምህርቲ ስነ ኪነት ኣስመራ ኣብ ዝሓለፈ ዓመታት ናጽነት ብጠቕላላ 5453 ተምሃሮ ኣመሪቓ ኣላ። እዛ ቤት ትምህርቲ ዘምሃረቶም ኣብ መላእ ሃገር ተመዲቦም ብዘሰልጠንሉ ሞያታት ልዑል ኣበርክቶ ይገብሩ ከም ዘለዉ ድማ ተሓቢሩ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ልዋም ተኽለ ከተቕርቦ እያ። ቤት ትምህርቲ ስነ ኪነት ኣስመራ ብዝተፈላለየ ዓውድታት ሞያ ዘምሃረቶም ኣብ መላእ ሃገር ተመዲቦም ብዝሰልጠንሉ ሞያታት ልዑል ኣበርክቶ ይገብሩ ከም ዘለዉ ርእሰ መምህር እታ ቤት ትምህርቲ መምህር ምኡዝ ሃብተ ሓቢሩ። ንኤሪና ኣብ ዝሃቦ ሓበሬታ መምህር ምኡዝ ብኣርባዕተ ዓውደ ሞያታት ዝጀመረት ቤት ትምህርቲ ስነ ኪነት ኣስመራ ኣብ ሃገርና ፈላሚት ናይ ሞያ ቤት ትምህርቲ ብምዃና ብምጥቃስ ኣብዚ ግዜ እዚ ብትሽዓተ ዓውደ ሞያታት ማለት ኣውቶ ሜካኒክ፣ ሓፈሻዊ ህንጻ፣ ሓፈሻዊ ንድፊ፣ ኤሌክትሪሲቲ፣ ኤሌክትሮኒክስ፣ ሓፈሻዊ ስርሓት ሓጺን፣ ሓፈሻዊ ጽርበት ሓጺን፣ ቅየሳን ሓፈሻዊ ስርሓት ዕንጸይትን ከምኡውን ኣካዳሚ ከም እትምህር ኣብሪሁ። ቤት ትምህርቲ ስነ ኪነት ኣስመራ ኣብዚ ሃገር ፈላሚ ናይ ሞያ ቤት ትምህርቲ እዩ። ኣብዚ ቤት ትምህርቲ እዚ ዝፈረዩ ሞያውያን ነቲ ኣብዚ ሃገር ዝተኻየደ ሞያዊ ስርሓት ክቕልስዎ ጸኒሖም እዮም እንተበልኩ ካብ ሓቂ ዝረሓቑ ኣይመስለንን። ምኽንያቱ ኣብዚ ዝፈረዩ ሞያውያን ኣብ ውሽጢ ሃገር ሰሪሖም ዝና ኣለዎም። ኣብ እቲ ተኻየደ ብረታዊ ቃልሲ ዝሰርሑ ሰብ ሞያ ናይቲ ቴክኒክ እውን በዚ ቤት ትምህርቲ ዝሓለፉ እዮም። ፍርያት ናይዚ ቤት ትምህርቲ እዮም። ብዙሓት ካብ ካልእ ዝመፁ የለውን ማለት ኣይኮነን፣ ግን ብዙሓት ናይዚ ቤት ትምህርቲ ፍርያት ዓብዪ ኣበርክቶ ገይሮም እዮም። ኣብዚ ዝካየድ ዘሎ ህንፃዊ ልምዓት እውን ተራ ናይዚ ቤት ትምህርቲ ኣቃሊልካ ዝረአ ኣይኮነን፣ ማለት ዓቢ ኣበርክቶ ኣለዎ። እታ ቤት ትምህርቲ 10ይ ክፍሊ ንዝወድኡ ተምሃሮ ተቐቢላ ን2 ዓመት ድሕሪ ምምሃር ብሰርቲፊኬት ከም እተመርቕ ዝጠቐሰ መምህር ምኡዝ፣ ኣብ ዝሓለፈ ዓመታት ናጽነት 1943 ደቂ ኣንስትዮ ዝርከብኦም 5453 ተምሃሮ ከም ዘመረቐት ገሊጹ። ብኣርባዕተ ወርክሾፕ ጀሚሩ ናብ ሸሞንተ በጺሑ ናብ ክሳብ 1998 ሸሞንተ ዓውደ ሞያ ነይረን። ብድሕሪኡ ሓንቲ ወሲኻ። ካብዚ ግዜ እዚ ስጋብ እዚ ዘለናዮ ድማ ብትሽዓተ ዓውደ ሞያ ትምህር። ኣብ መጀመርያ ሻሙናይ ክፍሊ ወዲኦም ን4 ዓመት እመሃሩ ነይሮም። ብድሕሪኡ ክሳብ ግዜ ናጽነት ዝነበረ 10ይ ክፍሊ ወዲኦም ኣትዉ ን3 ዓመት፣ እቶም ቀዳሞት ን4 ዓመት ከለዉ፣ ብድሕሪኡ ናብ 3 ዓመት፣ ድሕሪ ናጽነት እውን ካብ 9ይ ክፍሊ ዝወድኡ ን3 ዓመት ክሳብ 2008 ብኸምዚ ከይዱ ጸኒሑ። ብኢንተርሚድየት ዲፕሎማ ድማ ተመሪቖም ወጹ ነይሮም ማለት እዩ። ብድሕሪኡ እቲ ካሪክለም ተከሊሱ ካብ ናይ 3 ዓመት ናብ 2 ዓመት ኮይኑ ዝኣትዉ ተምሃሮ 10ይ ዝውድኡ ኮይኖም ኣቨረጅ ተምሃሮ ክኣትዉ ጸኒሖም። እዚኦም ከኣ ን2 ዓመት እመሃሩ ማለት እዩ። እዚ ቤት ትምህርቲ ካብ ዝጅምር ክሳብ 2019 ዝሓለፈ ዓመት ብምኽንያት ኮቪድ-19 እቶም ተምሃሮ ሰስፐንድድ ኮይኖም ጸኒሖም፣ እቶም ክምረቑ ዝነበሮም። ክሳብ 2019 ግን 9181 ተምሃሮ ኣመሪቑ ኣሎ። ስለዚ ካብዚኣቶም እቶም 5453 ድሕሪ ናጽነት ግራጁዌት ዝገበሩ እዮም። ካብዞም 5453 እተን 1943 ደቂ ኣንስትዮ ክኾና እንከለዋ፣ እቶም 3510 ድማ ደቂ ተባዕትዮ እዮም። እቲ ትምህርቲ ክልሰ ሓሳብን ግብርን ከም ዘጣምር ዝሓበሩ መምህር ኣምባሳደር ኣማኑኤል፣ ኢንጂነር ዑስማን ኣማንን ኢንጂነር ፊልሞን ነጋሽን ብወገኖም፣ ወለዲ ዝንባለ ደቆም ብግቡእ ከለልዩ፣ ተምሃሮ ድማ ንዝቐስምዎ ዘለዉ ሞያ ንምምዕባል ክጽዕሩ ተላብዮም። ጽፉፍ ዝኾነ ትምህርቲ ኢና ንምህር፣ ኤጌንካ ንብረቱ ከዓ ኳሊቲ ማለት እዩ። ሕጂ ደኣተወስ ኣብ 3 ዓመት 4 ዓመት ደኣተወ እዩ። ስለዚ ኣብ ንብረት ዝኾነ ይኹን ጸገም የብልናን፣ ብሉጽ ዝኾነ ክላስ ኢና ከዓ ንምህር ማለት እዩ። ዋላ መምሃራንና እውን ከምኡ ማለት እዩ። ብምሉኦም ኢንጂነራት እዮም። ኣብ ዝተፈላለየ ትካላት ኬድካ ዝተምሃሩኻ ይጸንሑኻ እዮም። እሞ ከዓ ንፉዓት ማለት እዩ። ቤት ትምህርቲ ስነ ኪነት ኣስመራ ኣብ 1954 ዝተመስረተት ናይ ሞያ ቤት ትምህርቲ እያ። ኣብ ዞባ ማእከል ንኡስ ዞባታት ሰረጀቓን ጸጸራትን ማይን ሓመድን ኣብ ምዕቃብን ኣከባቢ ኣብ ምርጋእን ዘተኮረ ኣድማዒ ማእቶታዊ ንጥፈታት ይካየድ ኣሎ። ኣብ ንኡስ ዞባ ሰረጀቓ ነበርቲ ዓደንጎዳ ብ17 ሚያዝያ ኣብ ዘሰላሰሎ ወፈራ ንነዊሕ ዓመታት ዘይተሓርሰ ዝጸንሐ መሬት ንምልስላስን ማይ ኩዖታት ምፍዋስን ከም ዘጠቓልል ወኪል ኤሪና ሓቢሩ። በዚ ንኣስታት ሓደ ወርሒ ዝቐጸለ ወፈራ ዛጊት 20 ሄክታር መሬት ከም እተሸፈነን እቲ ስራሕ ቀጻሊ ምዃኑን ዝሓበረ ኣመሓዳሪ ከባቢ ዓዲ ሸኻን ዓደንጎዳን ኣቶ ሳዕረ ሓደራዝጊ ኣግራብ ናይ ምትካል መደብ ከም ዘለዎም እውን ኣፍሊጡ። ነበርቲ ብወገኖም መሬት ሓንሳብ እንተተባሕጒጉ ዳግማይ ስለ ዘይምለስን ንእቶታውነት ሕርሻ ብኣሉታ ስለ ዝጸልዎን ነዚ ኣብ ግምት ብምእታው ብተወፋይነት ይሰርሑ ከም ዘለዉ ገሊጾም። ኣብ ንኡስ ዞባ ጸጸረት ዝተሰላሰለ ተመሳሳሊ ንጥፈት ድማ ምስራሕ ቅናታዊ ዛላታት፣ ምኹስኳስ ኣግራብን ምድልዳል ናይ ሕርሻ መሬትን ዘጠቓለለ ኮይኑ፣ 4 ሄክታር ከም እተዛለየን ሰፊሕ መሬት ከም እተደላደለን ክፍለጥ ተኻኢሉ ኣሎ። ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይን ሓላፊ ሕርሻ ኣብ ንኡስ ዞባ ኣስመራ መንእሰይ ባህራም ተኽለኣብን ንኤሪና ኣብ ዝሃብዎ ሓበሬታ፣ እቲ ዕላማ ብቐንዱ ፍግረ መሬት ምክልኻል ከም ዝኾነ ብምጥቃስ፣ ነበርቲ ንዘርኣይዎ ዕዙዝ ተሳትፎ ሞጊሶም። ስዒቡ ዝቐርብ ዜና ወጻኢ እዩ። ምክትታልኩም ደጊመ ብኽብሪ ዕድም። ኣብ ግብጺ ኣብ ህዝባዊ ኣገልግሎት ዝነጥፍ ባቡር ምድሪ ትማሊ 18 ሚያዝያ ካብ መስመሩ ድሕሪ ምንድልሃጹ ብዝሰዓበ ሓደጋ ብውሕዱ 11 ሰባት ከም ዝሞቱ ማዕከናት ዜና ንሰብ መዚ ጥዕና እታ ሃገር ብምጥቃስ ኣቃሊሐን። በቲ ኣብ ሰሜናዊ ሸነኽ ካይሮ ዘጋጠመ ሓደጋ ህሱያት ዝርከብዎም 98 ካልኦት ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። ዛጊት ንጠንቂ እቲ ሓደጋ ብዝምልከት ዝወጸ ወግዓዊ ሓበሬታ እኳ እንተዘየለ፣ ጸገም ትሕተ ቅርጺ መስመር መጓዓዝያ ዘስዓቦ ክኸውን ከም ዝኽእል እዩ ዝግለጽ ዘሎ። ፕረዚደንት ዓብዱልፈታሕ ኣልሲሲ ጠንቂ እቲ ሓደጋ ንምንጻር መርመራ ክካየድ ኣዚዙ ኣሎ። ኣብ ዝሓለፈ ወርሒ መጋቢት ኣብ ደቡባዊ ክፋል ግብጺ ብዘጋጠመ ተመሳሳሊ ሓደጋ 20 ሰባት ከም ዝሞቱን 199 ከም ዝቖሰሉን ይዝከር። መንግስቲ ሪፐብሊክ ቸክ ኣብ ስለያዊ ንጥፈታት ከም እተዋፈሩ ንዝኸሰሶም 18 ዲፕሎማሰኛታት ሩስያ ካብ ሃገሩ ክወጹ ድሕሪ ምውሳኑ፣ ሩስያ ተመጣጣኒ ዝበለቶ መልሰ ግብሪ ወሲዳ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ 20 ዲፕሎማሰኛታት ሪፐብሊክ ቸክ ኣብ ውሽጢ ሓደ መዓልቲ ካብ ሃገሩ ክወጹ ትእዛዝ ተመሓላሊፉ ከም ዘሎ ኣፍሊጡ። ሪፐብሊክ ቸክ ኣብ ልዕሊ ሩስያ ተወሳኺ ስጉምቲ ምስ እትወስድ፣ ሃገሩ ዓጸፌታ መልሰ ግብሪ ከም እትህበሉ ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ ብተወሳኺ ኣጠንቂቑ። መንግስቲ ሪፐብሊክ ቼክ እቶም ሩስያውያን ዲፕሎማሰኛታት ኣብቲ ኣብ 2014 ኣብ መኽዘን ኣጽዋር ሃገሩ ዘጋጠመ ሓደጋ ነትጒ ኢድ ከም ዝነበሮም እዩ ዝኸስስ ዘሎ። ነቲ ክሲ ዝነጸገ መንግስቲ ሩስያ ዲፕሎማሰኛታት ንምብራር ዝተወስደ ስጉምቲ ንዲፕሎማስያዊ ዝምድናታት ክልቲአን ሃገራት ኣብ ሓደጋ ዘእቱ ምዃኑ ኣፍሊጡ ኣሎ። ሩስያ ኣብ ምርጫ ሃገሩ ምትእትታው ከም ዝገበረትን መጥቃዕቲ ሳይበር ከም ዘካየደትን ዝኸስስ ምምሕዳር ፕሬዚደንት ጆ ባይደን ዝሓለፈ ሰሙን ኣብ ልዕሊ 32 ውልቀ ሰባትን ኩባንያታትን እታ ሃገር እገዳ ከም ዘጽደቐ፣ ከምኡውን 10 ዲፕሎማሰኛታት ካብ ሃገሩ ክባረሩ ከም ዝወሰነ ይዝከር። ሩስያ እውን ኣብ ልዕሊ ኣሜሪካ ተመጣጣኒ ዝበለቶ መልሰ ግብሪ ከም ዝወሰደት ይፍለጥ። ኣብ ህንዲ ኣብ ዝሓለፈ 24 ሰዓታት ልዕሊ 261,000 ሓድሽ መልከፍቲ ኮሮና ቫይረስ ከም እተመዝገበ፣ እዚ ድማ እቲ ቫይረስ ካብ ዝኽሰት ኣብ ውሽጢ ሓደ መዓልቲ ካብ እተመዝገበ መልከፍቲ ዝለዓለ ምዃኑ ጸብጻባት ሓቢሮም። እዚ ሓድሽ ኣሃዝ ኣብ ህንዲ ንጠቕላላ ቁጽሪ መልከፍቲ ናብ ልዕሊ 15 ሚልዮን ክብ ኣቢልዎ ከም ዘሎ እቶም ጸብጻባት ኣነጺሮም። ኣብታ ሃገር ንኣርባዕተ ተኸታተልቲ መዓልታት ልዕሊ 200,000 ሓድሽ መልከፍቲ ከም እተመዝገበ እዩ ዝግለጽ ዘሎ። ብዘይካዚ ኣብ ህንዲ ኣብ ውሽጢ ሓደ መዓልቲ ልዕሊ 1,500 ሰባት ከም ዝሞቱ፣ ጠቕላላ ቁጽሪ ምዉታት ድማ ናብ ኣስታት 179,000 ከም ዝዓረገ ተፈሊጡ። መንግስቲ ህንዲ ነቲ ለበዳ ንምግታእ ካብ ወርሒ ጥሪ ሰፊሕ ክታበት ይወሃብ ከም ዘሎ እኳ እንተገለጸ፣ መጠን መልከፍቲ ክጎድል ከም ዘይተረኣየ ግን ይሕበር። ብደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 142 ሚልዮን፣ መጠን ሞት ድማ ልዕሊ 3 ሚልዮን በጺሑ ኣሎ። ኣሜሪካን ቻይናን ኣብ ምግታእ ክሊማዊ ምምዝባል ሓባራዊ ጻዕረን ከሐይላ ተሰማሚዐን። ላዕለዎት ወከልቲ ክልቲአን ሃገራት ኣብ ከተማ ሻንጋይ ከካይድዎ ኣብ ዝቐነዩ ርክብ፣ ሃገራቶም ኣብ ምምካት ክሊማዊ ለውጢ ክተሓጋገዛ፣ ካልኦት ሃገራት ድማ ኣብቲ ጉዳይ ንኽነጥፋ ደገፈን ከዕዝዛ ከም እተረዳድኡ ሓቢሮም። ብዘይካዚ ኣሜሪካን ቻይናን ትግባረ ናይቲ ክሊማዊ ለውጢ ንምምካት ኣብ 2015 ኣብ ፓሪስ ዝተበጽሐ ስምምዕ ንምውሓስ ክሰርሓ ምዃነን ገሊጸን ኣለዋ። ኣብ እዋን መሪሕነት ፕሬዚደንት ዶናልድ ትራምፕ ካብቲ ስምምዕ ዝሰሓበት ኣሜሪካ፣ ፕሬዚደንት ጆ ባይደን ኣብ ስልጣን ድሕሪ ምምጽኡ ዳግማይ ከም እተጸንበረቶ ኣይርሳዕን። ኣሜሪካን ቻይናን ኣብ ምግታእ ክሊማዊ ምምዝባል ብሓባር ክሰርሓ ምርድደአን፣ መጠን ትፋእ በከልቲ ጋዛት ኣብ ምንካይ እወታዊ ተራ ክህልዎ ከም ዝኽእል ክኢላታት ይእምቱ። ብቁጠባ ዝበልጸጋ ኣሜሪካን ቻይናን ካብ ቀንዲ በከልቲ ኣከባቢ ምዃነን ይሕበር። መራሕቲ ልዕሊ 40 ሃገራት ካብ 22 ክሳብ 23 ሚያዝያ ብማንዛ ኣብ ዘካየድዎ ንክሊማዊ ምምዝባል ዝምልከት ርክብ፣ ኣብ ምግታእ ክሊማዊ ለውጢ ኣብ ሓደ ስምምዕ ክበጽሑ ትጽቢት ይግበር። 90 ሚእታዊት ጠንቂ ክሊማዊ ምምዝባል ንጥፈታት ደቂ ሰብ ምዃኑ ክኢላታት ይጠቕሱ። ትማሊ 18 ሚያዝያ ኣብ ክፍለ ሃገር ዊስኮንሰን ናይ ሕቡራት መንግስታት ኣሜሪካ ብዝተፈጸመ መጥቃዕቲ ፈኲስ ብረት ብውሕዱ ሰለስተ ሰባት ከም እተቐትሉ ተቓሊሑ። በቲ ኣብ ባር ዝተፈጸመ መጥቃዕቲ ክልተ ብኸቢድ ከም ዝቖሰሉ ዝሓበረ ፖሊስ እታ ክፍለ ሃገር፣ መንቀሊኡ ይኹን ፈጸምቱ ከም ዘይተፈልጡ ኣረዲኡ። እዚ ናይ ትማሊ መጥቃዕቲ ሰለስተ መዓልታት ድሕሪ እቲ ኣብ ከተማ ኢንዲያናፖሊስ ዝተኻየደን ህይወት ትሽዓተ ሰባት ዝቐዘፈን ተመሳሳሊ ፍጻመ እዩ ዝስዕብ ዘሎ። ኣብ ኣሜሪካ ኣብ ዝሓለፈ ወርሒ መጋቢት ብውሕዱ ሸውዓተ መጥቃዕትታት ፈኲስ ብረት ከም እተኻየደን ብሰንኩ ሓያሎ ሰባት ከም እተቐትሉን ጸብጻባት ይሕብሩ። እዚ ተደጋጋሚ ተርእዮታት ምውናን ውልቃዊ ብረት ዘስዕቦ ክኸውን ከም ዝኽእል እዩ ዝግለጽ ዘሎ። መጥቃዕቲ ፈኲስ ብረት ካብ ቁጽጽር ወጻኢ ኮይኑ ምህላዉ ዝገለጸ ፕሬዚደንት ጆ ባይደን፣ ኣብ ትሕቲ ቁጽጽር ንምውዓሉ ስጉምቲ ክውሰድ ከም ዝኽእል እዩ ክእምት ጸኒሑ ዘሎ። ኣብ ኢራን ትማሊ 18 ሚያዝያ 5.9 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ብሰንኪ እቲ ኒውክለሳዊ ትካል ተደኪኑሉ ኣብ ዘሎ ደቡባዊ ክፋል እታ ሃገር ዘጋጠመ ሓደጋ ሓሙሽተ ሰባት ከም ዝቖሰሉን ንዋታዊ ዕንወት ከም ዝወረደን ተገሊጹ። ይኹን እምበር ኣብ ልዕሊ እቲ ኒውክለሳዊ ትካል ዝወረደ ዕንወት ከም ዘየለ ሰብ መዚ ኢራን ሓቢሮም። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ዛዚሙ ኣሎ። ብሩኽ መዓልቲ።